ሳዋ፣ ሳዋ፣ ሽጉ። ሳዋ ሽኮር ኢንተርቴይንመንት። ርስተይ እናተደፍረ፣ መሬተይ እናተወረ፣ ኣይሓርስ ኣይዘርእ ኣብ ገዛእ መሬቱ፣ ሕልሚ እንዳኾኖ ጸባ ጥሪቱ፣ ተመንዩ ምስ ሰኣኖ ካዕበት ሃብቱ፣ ዓደይ ካብ ሓዝዋ ቀቲሎም ዝጎቱ፣ ክርኢ ኣይደልን ብሕማቕ ዝሞቱ፣ ኢሉ እዩ ስዉእ ንበረኻ ኸቲቱ። ነቲ እልፊ ምስ ኣእላፍ፣ ነቲ እሾኽ ምስ ኣኽናፍ፣ ነቶም ኣትማን ምስ መርዞም፣ ነቶም ኣዛብእ ምስ ታህዲዶም፣ ኣብቲ ጸልማት ንበይኑ ምስ ብዙሓት፣ ምእንታና ምእንቲ ውጹዓት፣ ገጢሙ እዩ ምስ ቀራናት። ክነብር ከይበለ ነዛ ነብሱ ፈትዩ፣ ክሕጎስ ከይበለ ጠጥዑሙ ደልዩ፣ ክወልድ ከይበለ ክስዕም ርእዩ፣ ምእንታና ክብል ነቲ ግናይ ሓርዩ፣ ነዚ ብርሃን ሂቡና ካባና ግን ተፈልዩ። እወ እቲ ብሕልፈቱ ንህላወና ዝጸረ፣ ነዚ ብተግባሩ ንስለና ዝዘመረ፣ ኣይንመዓሉ ብዝኽሪ ሓዘን፣ መንፈሱ ከይጉዳእ እቲ ጅግና ከይቃዝን። ካብ ጸሓይ ዘይርከብ ብርሃን ዘመንጨወ፣ ካብ ንፋስ ዘይርከብ ትንፋስ ዝመጠወ፣ ምእንቲ በጃ ኩላህና ጎይታ ናይ ህላወ፣ መንፈሱ ከይጉዳእ ከይብከ ከይእወ፣ ታሪኹ ጥራሕ ይወረስ መስተንክሩ ይጸወ። እወ መንፈሱ ከይጉዳእ ከይብከ ከይእወ፣ ታሪኹ ጥራሕ ይወረስ መስተንክሩ ይጸወ። ኣይበኽየሉ ነውሪ ኣየብልን ወዮ ይዕለለሉ እምበር ጅግና ደብከዮ ይዕለለሉ እምበር ጅግና ደብከዮ። ኣብቲ ናይ መጨረሻ ህሞት ትንፋሱ ንሰማይ ቅድሚ ምዕራጋ፣ ኣካላቱ ተበሳሲዑ ተሴሩ እንከሎ እቲ መንጋጋ፣ ከምዚ ኣድሚጹ እቲ ጨጓር ዳንጋ። ኣጆኹም፣ ኣጆኹም፣ ዓወትና ናይ ግድን እዩ። ኣጆኹም፣ ኣጆኹም ብጾት፣ ዓወት ንሓፋሽ። እቲ ዓወት ናይ ግድን ምዃኑ ፈሊጡ፣ ምስ እልቢ ዘይብሉ ሓጻውን ተፋጢጡ፣ ብእንትልፋፍ ንድሕሪት ተገልቢጡ፣ ከም ዝስዋእ ስዉእ ቅድሚ መስዋእቱ እዩ ፈሊጡ። ንሕና ክንዛረብ ንሱ ግን ኣስቂጡ። በኹርን ሕሳስ ልደን ፍትዋት ናይ ገዛና፣ ኣቦና ንናጽነት ውሉድ ንህላውነትና፣ ኩሎም ገንሸል ዝኾኑ ምእንታና፣ ኣየኽፍኣልናን እኮ ኣብ ሓወልቶም ተሰገድና፣ ልክዕ ከም ምእመና መስዋእቶም ስለ ዝኾነ ህላወና። ስለዚ ንስዉእ ከይብከየሉ ከይእወ መስተንክሩ ጥራሕ ይጸወ። እወ ነዚ ስዉእ ከይብከየሉ ከይእወ መስተንክሩ ጥራሕ ይጸወ። ንስዉእ ደኣ እሞ ንምንታይ ንበኽየሉ? ንንየት እምበር ንሕበነሉ። ብስሙ ምሒለ እንድየ ዝረትዓሉ፣ ውዲታት ዓለም ዘፍሽለሉ፣ ስጋ ስዉኣት ኢለ እንተምሒለሉ፣ ዓጋቲ የብለይን ዝመጹ ተመጹ ተኻሉ፣ ወይ ከፈልከት ካብ ተቓሉ። ንኸይጠልሞ ድማ ቃለይ የሐድሰሉ፣ እቲ ዘይሃለወ ኣነ ንኽህሉ፣ እወ እቲ ዘይሃለወ ምእንቲ ኣነ ክህሉ። ግን እኮ ስምዑ እንዶ፣ ትፈልጡ ዶ? ስዉእ እኮ ዓይኒ ኣለዎ። እወ ስዉእ ዓይኒ ኣለዎ። ኣብዚ ማእከልና ኣሎ። ንሱ ይርእየና፣ ንስኹም ዘይትርእይዎ። ጠምቱ እሞ ዓይንኹም ቀው ኣብልዎ። እንሆ ኣሎ ኣብ ጥቓኻ፣ እንሆ ልክም ጥጥቓኻ። ኣምላኽ ረኣይዎ ይርእየና ኣሎ። መን ኣብ ኣሰሩ ስዒቡ፣ መን ክሒድዎ፣ መን ወትሩ ይዝክሮ፣ መን ጠሊምዎ፣ መን ናይ ዝናፍቖ፣ መን ረሲዕዎ። ከማና ግን ኣይኮነን ስዉእ። ዓቕልን ስቕታን ኣለዎ እምበር መንፈሱ ኣብዚ ማእከልና ኣሎ። ረኣይዎ። ስለዚ ነዚ ምሳና ወትሩ ኣብ ልብና ዘሎ ሕድርኹም ከይብከየሉ ከይእወ ታሪኹ ጥራሕ ይጸወ። ከይብከየሉ ከይእወ ታሪኹ ጥራሕ ይጸወ። እምበርከ ንስዉእ ንምንታይ ይብከዮ? ህዝበይ ይርሃዎ ኢሉ ንመስዋእቲ ዝሓረዮ፣ ንሕና ከነሳፍሕ ንሱ ተኸርሞዮ፣ ንሕና ንኽንጸግብ ንሱ ዝጠመዮ፣ ንህላዌና ንሱ ተፈደዮ፣ ነቲ ጅግና በጃኹም ከይብከዮ ታሪኹ ጥራሕ ይጸወዮ። መስዋእቱ ፈሊጡ እዩ ካብ ገዝኡ ወጺኡ፣ ክቡር ሞት ድማ ተሰዊኡ፣ ናይ ዘለኣለም ህይወት ኣብ ልብና ዘሪኡ። ልዕሊ ስዉእ ደኣ እሞ ክብሪ ዘለዎ መን ኣሎ? ኣንታ ልዕሊ ስዉእ ክብሪ ዘለዎ መን ኣሎ? እስከ ኣነ ይበለኒ ምናልባት እንተሎ። ክቡር እዩ ንሱ ትንፋስ ናይዛ ሃገር፣ ትንፋሱ ዝሃበና ቀሲንና ክንሓድር። ማሕላይ ማሕላይ፣ ወይ ዘማሕላይ ዘማሕላይ ሓቂ ስጋ ስዉእ ኢለ ዝምሕላ ስጋ ዘብርቂ መዓስ ንዋዛ ንማዕተበይ እንተመስከርኩ እኳ ዝምሕላ እንተነብየኒ ዘማሕላይ ባዕላይ። ዝብከዮ ደኣ እሞ ካልእ እዩ። ንስዉእ ዘይኮነ፣ እቲ ካብ ቅኑዕ መስመርና ዝሞሎቐ፣ ካብ ዝርያ ሰማእታት ዝረሓቐ፣ ይበኸዮ ንሱ ንስዉእ ዝኸድዐ፣ ገና የዕንቱ ከይነብዐ፣ ከምዛ ዘይቀበሮ ዘይነብዐ፣ ሕድሩ ረሲዑ ጥልመት ዘኾምስዐ። ባንዴርኡ ረጊጹ ናይ ዓዲ ሃገር ዘጉላዕልዐ፣ ብህይወት ዝተለብለበ ብናይ ታሪኽ ኣምዐ። ይበኸዮም ንኸዳዓት ብረት ስዉእ ዝፈነዉ ለዓት። ስለዚ ንስዉእ ሕድሩ ንምፍጻም ብልዋም ነደቅሶ፣ ብህንጻ እዛ ሃገር ድማ ንደብሶ። ቃሉ ከይዓብር መንፈሱ ከይቁንዞ፣ ኣለና ንበሎ መብጽዓና ነሐድሶ። ሳላኻይ ንበሎ ነዚ ሓበን ሃገር፣ ክሳድና ይቕናዕ ኣፍ ልብና ይገተር። ኣይንንብዓሉ ሳላኻዩ ጥራሕ ንበሎ፣ ከም በስመኣምን በስሚላህን ስሙ ጥራሕ ነልዕሎ። በጃ ኩላህና ሓሊፍልና ስለ ዘሎ። ስለዚ ንስዉእ ከይብከየሉ ከይእወ፣ ታሪኹ ይወረስ መስተንክሩ ጥራሕ ይጸወ። እወ ንስዉእ ከይብከየሉ ከይእወ፣ ታሪኹ ጥራሕ ውረሱለይ መስተንክሩ ይጸወ። ዘለኣለማዊ ዝኽሪ ንስዉኣት ኤርትራ። ሕጂ ዝመጻና ብርሃነ ወዲ ሃለቃ እዩ። እዛ ታሪኽ ስለ ዝፈልጣ ኣነ ንእሽተይ ካብኣ ወስ ከብል እዛ ኣቕሪቦማ ዘለዉ። 271 ኣብ ወራር ወያነ ካብ ናቕፋ ተበጊሱ ኣብ በዓል ማይ ዕዳጋ ሓሬን ገደለ ኣውሊዕ ጸሩ ደቂ ናዞ ኣብ ዝነበርናሉ ግዜ፣ ቀዳማይ ብርጌድ ክፍለ ሰራዊት 17 ሓረን ገደል ስለ ዝነበረት፣ ሓደ ብጻይና ካብቲ ጓል ከባቢ ሓረን ገደለ ኣልማዝ ዝተባህለት ጓል ብዕርክነት ተላልዮም ነፍሰ ጾር ኮይና ከላ፣ ያላ ተበገስ ንጾሮና መጺኡ ካልኣይ ወራር። ልክዕ ጾሮና ምስ ኣተና ወዲ ጋንትኦም ይንዕኦም ንበዓል ብርሃነ ነዚ ድደርፋ ደሎ ማለት እዩ። ኣታ እዛ ኣልማዝሲ ነፍሰ ጾር ኮላ እየ መጺኤ ደለኹ። ነፍሰይ ይነግረኒ ኣሎ። ኣነ ካብዛ ጾሮና ከም ደይወጽእ ርድኣኒ ኣሎ ክስዋእ እየ። ጓል እንተወሊዳ ሓሬን በልዋ፣ ወዲ እንተኾይኑ ኸኣ ገደለ በሉለይ፣ እዚኣ በጃኹም ኢሉ ኸይዱ። እቶም ኣሃዱ ኸኣ ጓል ስለ ዝኾነት ሓሬን ኢሎማ፣ እኽልቲ ቆልዓ ኮይና ንሳዋ ወሪዳ ደላ ሕጂ እያ። ናታ ታሪኽ እየ ቁንጭል ኣቢለ ነጊረኩም፣ ትሕዝቶኣ ብኣካል ካብኦም ተኸታተልዎ። ማማ ክሓተኪ፣ ብኸመይ ኢኺ እባ ካብዚ ኩሉ ኣስማትሲ ሓሬና ኢልኪ ስም ኣውጺኽለይ? ሓሬና ጓለይ፣ ስምኪ ኣነ ዘይኮንኩ ሓርየልኪ። የዕሩኽ ኣቦኺ፣ ብጾት ኣቦኺ እዮም ሓርዮምልኪ እዛ ጓለይ። የዕሩኽ ባባ? እዋእ፣ እንታይ ኮይኖም ደኣሎም ከ ጠፊኦም? በጃኺ እባ ማማ ሓደ መዓልቲ ቡን ክሰቲ ጸውዕዮም። ኣብኡ ከለና ድማ ብኸመይ ስመይ ከም ዘውጽኡለይ ሓቶም። ሰብ ገዛ፣ ሳቢ። እዋይ፣ ተሴላ ሓወይ፣ እዚ ዕምርኻስ ክነውሕ። እናዘከርናካስ ደበኽ ኢልካና? እንታይ እናበልክን ደኣ ዘኪርክናኒ? ንዓ በል ኮፍ በል። ከመይ ቀኒኻኸ? ኣምላኽ ይመስገን። ሓሬና ጓለይ፣ ከመይ ቀኒኺ? ባባ ሰሌ፣ ከመይ ቀኒኻ? ሓሬና ጓለይ፣ ትምህርትኸ ትነፍዒ ዶ ኣለኺ? እወ ባባ ሰሌ፣ ነፍዕ ኣለኹ። ስማዕ እንዶ ክሓተካ ባባ ሰሌ። እዋእ፣ ኣቲ ቆልዓ፣ ሓንሳብ ባባ በርኩ እምበር ግደፍዮ። ደሓን፣ ደሓን፣ ግደፍያ። ሓሬና ጓለይ፣ እንታይ ክትብሊ ደሊኺ? ምስ ማማ ክንዕልል ጸኒሕናሲ፣ ብኸመይ ኢኺ ሓሬና ኢልክኒ ኢለ ሓታ። ብጾት ኣቦኺ፣ የዕሩኽ ኣቦኺ እዮም ኣውጺኦምልኪ ኢላትኒ እሞ፣ ካብ መጸኻ ኢለ እየ ዝሓተካ ዘለኹ። ብኸመይ ኢኹም ሓሬና ኢልኩምኒ? እንታይ ይመስለኪ? ኣነን ኣቦኽን ኣብ ሓደ ኣሃዱ ኢና ኔርና። ሓሬነ ገደለ፣ ዓዲ ንፋስ፣ ብሓፈሽኡ ኸኣ እቲ ኣሃዱ ኣብቲ ከባቢ እዩ ነይሩ። ሽዑ ብወገን ናይ ጾሮና ጸላኢ ኲናት ከፊቱ። ኣርክብ ኣርክብ ምስ ኮነ፣ ኣብቲ ሩባ ጾሮና ኮይንና እንዳዓለልና፣ ነብሱ ግዲ ነጊርዎ ኮይኑ። ያ ጀምዓ፣ ነብሰይ ከም ገለ ገብረኒ ኣሎ። እዚ ኣብ ማህጸን ሳባ ዘሎ ወዲ ተኾይኑ ገደለ፣ ጓል ተኾይና ኸኣ ሓሬና በልዋ። ሓሬና ጓለይ፣ ሕሩይ እዩ ሓሬና ኢለኪ። ህያብ ፍቱው ዓርከይ ክነግረኪ ዛንታ፣ ጽን በልዮ ቃለይ ከየውደኪ ባይታ። ጥዑምን መሪርን ታሪኽ ወላዲኺ ክጸውየልኪ ባዕለይ ክፈቲ ልብኺ። ህያብ ፍቱው ዓርከይ ክነግረኪ ዛንታ፣ ጽን በልዮ ቃለይ ከየውደኪ ባይታ። ጥዑምን መሪርን ታሪኽ ወላዲኺ ክጸውየልኪ ባዕለይ ክፈቲ ልብኺ። ንዓኽን ሃገርን ሂብና ሓሊፉ፣ ስዉእ ክቡር ህያብ ብዙሕ'ዩ ገዲፉ። ንዓኽን ሃገርን ሂብና ሓሊፉ፣ ስዉእ ክቡር ህያብ ብዙሕ'ዩ ገዲፉ። ለባም ተጫራቓይ ኩሉ ዝቕበሎ፣ ዕላሉ ክሰምዕ ከም ንህቢ ተዓስሎ፣ ግንባሩ ዘቐድም ሓመደይ በቓሊ፣ ተባዕ ተቓላሳይ ኣብ መትከል ዝበሊ፣ ተባዕ ተቓላሳይ ኣብ መትከል ዝበሊ። ዘይተነየቲ ሰንድዮ ኣብ ልቢ ከየትረፍኪ ሓንቲ። ኣቦታት ክለና ጅግና ዶ ይነብር? ታሪኽ ዝገድፍ ረዚን ዘይዓብር፣ ረዚን ዘይዓብር። ንዓኽን ሃገርን ሂብና ሓሊፉ፣ ስዉ ክቡር ህያብ ብዙሕ እዩ ገዲፉ። ንዓኽን ሃገርን ሂብና ሓሊፉ፣ ስዉ ክቡር ህያብ ብዙሕ እዩ ገዲፉ። ኣነ ስመይ ሆሳና ሃይለ ኬንያ ይበሃል። ሕጂ ሒዘልኩም መጽየ ዘለኹ ግጥሚ ሕድሪ ኣሎኒ። ሕድሪ ኣሎኒ፣ ሕድሪ ሰረት እምነት፣ ሕድሪ ጽንዓት፣ ሕድሪ ተወፋይነት፣ ሕድሪ ሕሉፍ ቅያ፣ ሕድሪ ጅግንነት፣ ሕድሪ ሓርበኛታት፣ ሕድሪ ናይ ሰማእታት፣ ሕድሪ ሓርበኛታት፣ ሕድሪ ናይ ሰማእታት። መቖምያ ኣጽኒዐ ከምኣቶም ክኸውን፣ ኣሰር ክኽተሎ ከይህሉ ከፋት መቓን፣ ጽዒረን ርሂጸን ከልምዓ መረበተይ፣ ሩሖይ ጠቕሊለ ከበጽጋ ንዓደይ፣ ሩሖይ ጠቕሊለ ከበጽጋ ንዓደይ። እቲ ዝነኣሰ በቲ ዝዓኣሰ እንዳተተኻኸአ ሕድሪ እንዳተወራረሰ። ልዕሊ ኣድማስ ሰማይ ላዕሊ ክሰቕለኪ፣ ባህር ሊቅ ኮይነ ምስ ቀዳሞት ክሰርዓኪ፣ ለምሊምክን ዓምቢብክን ብዓይነይ ክርእየኪ፣ ራህያ ጃሕጃሕ መስተርሆ ባዕለይ ክፈጥረልኪ፣ ራህያ ጃሕጃሕ መስተርሆ ባዕለይ ክፈጥረልኪ። መስርዐይ ድርዐይ ገይረ ጸላም ክገርሃልኪ፣ ማሕላ ናይ ሰማእተይ ብተግባር ክፍጽመኪ፣ ማሕላ ናይ ሰማእተይ ብተግባር ክፍጽመኪ፣ ብርሃን ባናኺ ልዕሊ ጸሓይ ክትበርሂ፣ መከራን ሕሰምን ብኣይ ንኽትጽዒ፣ ሰልኪኒ ኣይብልን ድላይኪ ከማልእ፣ ንኡስ ጅግና ኮይነ ቆፎኺ ክመልእ፣ ንኡስ ጅግና ኮይነ ቆፎኺ ክመልእ። ዓወት ንሓፋሽ፣ ዘለኣለማዊ ዝኽሪ ንስውኣትና። ሳዋ፣ ሳዋ፣ ሽኩ። ሳዋ ሽኮር ኢንተርቴይንመንት።